ሃንደበት ሌላ። ሓደ መንእሰይ ኤስሮም ዝተባህለ ካብ ስራሕ ተፈቲሱ ንገዛ ኣብ ዝኸደሉ እዋን ኣውቶቡስ እናተጸበየ እንከሎ ቴሌፎን ትድወሎ። ሄሎ መን ክብል ድሕሪ ምባል፣ መርሓባ ጽቡቕ ወዲ፣ ከመይ ደሓን ዶ? ጽቡቕ ኣምላኽ ይመስገን ደሓን እየ፣ ግን ሶሪ ኣይፈለጥኩኹን። ሰሓፍተይ። ኖ ጸገም የለን ደሓን፣ ወላ ሕጂ ንላለ፣ እንታይ ጸገም ኣለዎ? ሰብ እዩ መኽሰብ፣ ብፍላይ ድማ ሕጂ ምስ ሰብ ክራኸብ ግድን እዩ። ጽቡቕ ወዲ። የቐንየለይ ስለቲ ኩሉ ተገዲስኪ ምድዋልኪ ከመስግነኪ ይፈቱ። ኣነ ግን እንታይ ኢለ ከም ዘዕልለኪ ኣዝዩ ጨኒቑኒ። ምኽንያቱ ዘይትፈልጦ ሰብ ንኽትፈልጦ ግዜን ሰዓትን ክትፈልየሉ ኣለካ። ብኸምኡ እየ ድማ ክሳብ ዝፈልጠኪ ዕድል ሃብኒ። ኦኬ፣ ጸገም የለን። ንሱ ጽቡቕ ሓሳብ እዩ። ከም ዝበልካዮ ንኹሉ ግዜ ይሓትት እዩ። ደሓን ዝኾነ ኣነ ኣዜብ ይበሃል። ንስኻኸ መን ትበሃል? ሶሪ ግን ይቕሬታ ሰበይ። ኦኬ፣ ኣነ ድማ ኤስሮም ይበሃል። ጽቡቕ ሌላ ይግበረልና በሊ። ኣሜን ሓወይ መዓረይ፣ ሓቂ ዘረባ እውን ኣይጸላእኩኻን። ዕላልካ ብጣዕሚ መሲጥኒ። ቃላትካ እውን ባይታ ኣይዓልብን እዩ። ብሓቂ ግን ግዜ እንተሃልዩካ ክንራኸብ ምደለኹ ፍቓድካ እንተ ኮይኑ። ምናልባት ግን ደፊርኪ ከይትብለኒ ይቕሬታ እናሓተትኩ እየ ኤስሮም ሓወይ። ደሓን ኣዜብ ሓፍተይ ጸገም የለን፣ ምርኻብ ኣይተርፍን እዩ። ሕጂ ግን ኣውቶቡስ ይጽበ ስለ ዘለኹ ገዛ ምስ በጻሕኩ ዋላ ክድውለልኪ እየ። ሕራይ ዶ ክሳብ ዳሕራይ ቻው በሊ ኣዜብ። እውይ ዓይነይ መዓረይ ኣነ ደኣ ከመይ ገይረ ባይ በለቶ። ከም ዝብለካ ሕርብት ኢሉኒ እንተ ጥዑማ ቃላትካ ኣብ እዝነይ ልሕግ ኢለን ድምጽኻ ፍሉይ መልእኽቲ ኣለዎ። ዝያዳ ድማ ህርመት ልበይ መጠኑ ድማ መቓልሕ ይጭድድ። ብኸመይ ከም ዝገልጸልካ እውን ሕርብት ይብለኒ ኣሎ። ዋው ናይ ብሓቂ በሊ እዚ ኩሉ ንዓይ ድዩ ኣብዚሕክለይ? ድሓር ከኣ ንዓይ ብድምጺ እምበር ብኣካል ኣይትፈልጥንን ኢኺ ከመይ ጌርኪ ብሓደ መዓልቲ ክንድዚ ለበዋን ሞገስን ሂብክኒ? እንታይ ሕልፊ ሰበይ ስለ ዘለኒ እዩ። ብሓፈሻ ድማ ብዙሕ ዘመስግነኒ ኣይፈቱን እየ። ብኸመይ እንተኢልክኒ ሰብ መጠን ክጋገ ስለ ዝኽእል እቲ ቀንዲ ኣነ ዝፈትዎ ቀዳሞት ካብ ጉድለትካ ትእርም ማዕረ ማዕሪኡ ድማ ዓቕልን ትዕግስትን ዝህበካ ስለ ብድሕሪ እዚ ንሰብ ጽቡቕ ምስ ፈለጥካዮ ዝረኣየካ ጽቡቕ ዝስምዓካ ንሽዑ ተመስግኖ። እዋይ ንስኻስ ፍሉይ ወዲ ኢኻ ብፍጹም ከማኻ ኣይረኣኹን። እቲ ቃላትካ መዳርግቲ የብሉን። በቃ ኮቶ ኩሉ ነገርካ ውዱእ መንእሰይ ኢኻ ንዓይ። ስለዚ ካብ ቴሌፎን ብኣካል ምስ ተራኸብና እቲ ዝሓሸ ይብል። ከመይ ይመስለካ ብኣኻ ወገን? ኦኬ ጽቡቕ ሓሳብ ቻው በሊ ዘረባ እንተበዝሐ ትርጉም የብሉን ኣብ ቀጻሊ ምስ ተራኸብና ባይ። ኣዜብ ድምጺ ናይ ዘይትፈልጦ ወዲ ምስ ሰምዐት ዳርጋ ከመ ከይደቀሰት ሓዲራ። ድምጺ ናይ ኤስሮም ኣብ እዝና ስለ ዝዓለበ ተደጋጋሚ ቃልሕ ኮይኑ ትርግታ ልባ እውን እናዘየደ ከደ። ስምዒታ ኣብ ዘይትቆጻጸሮ ደረጃ በጽሐት። ምሉእ ሰውነታ ኣቓልቦኣን ናብ ኤስሮም ኮነ። ኣዜብ ብኸመይ ናብ ኤስሮም ክትድውል ክኢላ ክንብል ከለና ሓደ መዓልቲ ናብ ሓፍታ ክትድውል ዝሓሰበታ ኣብዛ ናይ ኤስሮም ደዊላ ብምንባራ ኣይረስዓታን። እታ ቁጽሪ ካብታ እዋን እቲኣ ኣትሒዛ'ያ መዝጊባታ ነይራ። ኤስሮም ግን ዋላ ሓንቲ ነገር ብዛዕባ ቴሌፎን መን ሂብኪ ኢሉ ኣይሓተታን። ምኽንያቱ ዕላል ምስ ኣትሓዘቶ ንሱ እውን ካብኣ ዝገደደ እዩ። ንሕቶ ኣዜብ መልሲ እናሃበ ድማ ክሳብ ቻው ትብሎ ኣይገደፈን። ኣዜብ ግን ሕልናኣ ስለ ዘይቀሰነ ወትሩ ኣብ ሓሳብ ጭንቅን ኣድሃበት። እዚ ጭንቀት ከ ይሕግዛ ዶ? ኣይኮነን መሊሹ እምበር ኣብ ዘይተደለየ ሓሸዋ የእትዋ። ሰከንዲ ናብ ደቂቕ፣ ደቂቕ ናብ ካልኢት እናበለት ሰዓት ትቖጽር፣ መዓልታት እናበልካ ድማ ሳምንታት ትቖጽር። ከምኡ እናበልካ ናብ ኣዋርሕ ዓመታት ትኣቱ። ኤስሮምን ኣዜብን ድማ ድሕሪ 3 ወርሒ ብኣካል ተራኺቦም ድሕሪ ምዕላል ኣዜብ ናብ ሓውሲ ስምዒት ነጻ ኣተወት። ኤስሮመይ ሓላለይ ኣነ ዕድለኛ'የ። ንስኻ ምርካበይ፣ ንስኻ ንዓይ ክትብል ዝተፈጠርካ ሰብ ኢኻ። ስለዚ ኣነ ኣብ ልብኻ ዘለኒ ርድኢት ክገልጸልካ ጸገም የብለይን። ግን ሓሳበይ ተረዲእካ መልሲ እንታይ ከም ትህበኒ ስለ ዘይፈለጥኩ ብውሽጠይ ፍርሒ ይስምዓኒ ኣሎ ኤስሮመይ ዓይነይ። ኣዜብ ሓፍተይ፣ ዓለም ብዙሕ ነገር እያ ኣብ ህይወት። ትንፋስካ ሕማቕን ጽቡቕን ከይረኣኻ ድማ ትዕወት ዘይሕሰብ እዩ። ምኽንያቱ ማዕረቲ ንሕና ንኸዶ ኣሰርና ማዕረ ጎንና ዝኸይድ ነገር ኣይሰኣንን እዩ። ስለዚ ቅድሚት ድሕሪት የማን ጸጋም ምጥማት ግድን ስለ ዝኾነ ንኹሉ ራእይ መጻኢና ምጥማት ሓደ ዓቢ ለውጢ እዩ። ብዝኾነ እዛ መዓልቲ ዝተራኸብናላ ግዜ ብፍጹም ኣይርስዓን እየ። ምኽንያቱ ኣነ እውን ንዓኺ ብምርካበይ ሕጉስ እየ። ብዝያዳ ከማን ሕውነት ምሕዝነትን ንፈጥር እንታይ ጸገም ኣለዎ? ንኹሉ ዓቕልን ትዕግስትን የድሊ። ብሓፈሻ ንኹሉ ኣብ ልዕለይ ዘለኪ ኣገላልጻ ብጣዕሚ የመስግነኪ እየ። ግን ሓደ ነገር ኣሎ ክሓተኪ ይብል እሞ ኩሉ ግዜ ይርስዖ። ሕጂ ኸኣ ትዝ ስለ ዝበለኒ ክሓተኪ ደልየ። ቁጽሪ ቴሌፎንኪ ናተይ ብኸመይ ከ መኒብኪ ነገርክን ዶ? ሶሪ ካብ ልቢ ኣቕሪበ እየ ከምኡ ዝበልኩ ዘለኹ ኣዜብ ሽኮር። ምኽንያቱ ኣነን ንስኽን እንተዘይተረዳዲእና ኣብ መንጎና ዝኾነ ሕውነት ይኹን ዝምድና ክንምስርት ዓቐብ እዩ ዝኾነና። ስለዚ ክሳብ እንመውት ንዓለም ክንስሕቓ ኣለና። እንተዘይስሒቕናላ ተገምጢላ ንሳ እያ ክትስሕቐና ናባና። ስለዚ ንኹሉ ድሉው ክትከውን እቲ ዝበለጸ እዩ። ኣብዚ ብዝኾነ ከምቲ ክብሎ ዝጸናሕኩ እዩ ተረዲኡኪ ክኸውን ተስፋ እገብር። እወ ኤስሮም ዓይነይ፣ ካባኻ ዝኾነ ዝሕባእ ምስጢር የብለይን። ብዛዕባ ቁጽሪ ቴሌፎን ትብሎ ዘለኻ እንተኾይኑ ጽቡቕ ኣለኻ። ኣነ ባዕለይ ክሕብረካ ይግባእ ነይሩ፣ ግን ቀዲምካኒ መዓረይ። ብዝኾነ ናብ ሕቶኻ ክምለስ እንተኾይነ ሓቂ ዘረባ እየ። ሓደ መዓልቲ ናብ ካልእ ክድውል ምስ ሓሰብኩ ብጌጋ ብሰንኪ ሓንቲ ቁጽሪ ብምግጋየይ ናባኻ ምስ ደወልኩ ሄለው ምስ በልካኒ፣ ኦኬ ሶሪ ተጋግየ እየ እውን ዓጽየካ። ሽዑ ድምጽኻ ደስ ስለ ዝበለኒ ብተገዳስነት ቁጽሪ ናትካ ክምዝግባ ዝመረጽኩ። ኣይ ሆፕ ድማ መን ይፈልጥ ምናልባት ንጽቡቕና እንተኾነኸ መን ይፈልጥ ብኸምዚ ተበጊሰ እየ ድምጽኻ ክሰምዕ ስለ ዝደለኹ ክድውል መሪጸ። ኦኬ ኣዜብ ሽኮር፣ ናይ ብሓቂ ግን ማዕረ ክንድዚ ምግዳስኪ ብጣዕሚ ገሪሙኒ። ኣዚኺ እውን ተገዳስነት ኣብ ልዕለይ ደቂ ሰባት ከም ዘለኪ ክዕዘብ ክኢለ ኣለኹ። መቸም ሰብ መኽሰብ ክበሃል ንእሽተይ እንከለኹ ይሰምዕ ነይረ። ሕጂ ግን ማዕረ ክንደይ መኽሰብ ከም ዘለዎ ኣጸቢቐ ክፈልጥ ክኢለ ኣለኹ። ኣዜብ ሽኮር፣ ብዝኾነ ብኣጋጣሚ ዝተላለኻ ሰብ ከይተላለኸ ኣብ ዓለም ኣብ ዝለዓለ ደረጃ ክትበጽሕ ትኽእል። ስለዚ ኣነ ከም ኤስሮም መጠን ካባኺ ብዙሕ ዘገድስ ንዓይ ጠቓሚ ዝብል ወሲደ ኣለኹ። ወዚቢ ኣብ ትራኸብ ምስ ደቂ ሰባት ተቐላጢፍካ ኣይትርሓቆም። ከምቲ ንሶም ተገዲሶም መጺኦም ዝተላለዩኻ ንስኻ ድማ ብዝያዳ ክትከስቦም ፈትን። ክቡራት ተኸታተልቲ ዘመን ሚድያ፣ ንሎሚ መዓልቲ ሒዘ ዝመጻኹ መደብ እዚ እዩ ነይሩ። ክሳዕ ካልእ መዓልቲ ንራኸብ። ሰላም።